ሰላም፣ ከመይ ተምስዩ ዝኸበርኩም ተኸታተልቲ? ንሎሚ 23 ሓምለ ሰዓት 9 ምሸት ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ክትከታተሉና ብኽብሪ ዝዕድም ጴጥሮስ መንግስ። ኣርእስተ ዜና። ዞባ ሰሜናዊ ቀይሕ ባሕሪ ኣብ ፌስቲቫል 2026 ዘቕረቦ ትሕዝቶ ካብ ነጋድያን ኣድናቖት ረኺቡ። ኤርትራውያን ነበርቲ ሽወደን ዝኽሪ መበል 50 ዓመት ምምስራት ቤት ትምህርቲ ሰውራ ጸንቢሎም። ኣብ ንኡስ ዞባ ዓዲ ቀይሕ ብኣብነታውያን ሓረስቶት ዝለምዐ ምሩጽ ዘርኢ ድንሽ ብርኩት ምህርቲ ተሓፊስዎ። ባይቶ ወከልቲ ህዝቢ ኣሜሪካ ኣብ 2027 ንጽላት ምክልኻል ዘገልግል 1.15 ትሪልዮን ዶላር ክስላዕ ደጊፉ። ቻይናን ብሪጣንያን ኩሉ መዳያዊ ዝምድነን ንምድንፋዕ ክሰርሓ ምዃነን ሓቢረን። ኤውሮጳዊ ሕብረት ንመርበብ ሓበሬታ ጉግል ኣስታት 1 ቢልዮን ዶላር ተወሳኺ መቕጻዕቲ በይኑሉ። ዞባ ሰሜናዊ ቀይሕ ባሕሪ ኣብ ፌስቲቫል 2026 ዘቕረቦ ኣብ ጸጋታት ባህሊ፣ ሕርሻን ቱሪዝምን ዘተኮረ ትሕዝቶ ኣድናቖት ረኺቡ። ወኪል ኤሪና ደምሳስ ጸጋይ ብመልክዕ ጸብጻብ ዘዳለዎ ትሕዝቶ ኣሎ፣ ዳናይት ገብረ ህይወት ከተቕርቦ እያ። ዞባ ሰሜናዊ ቀይሕ ባሕሪ ኣብ ፌስቲቫል ኤርትራ 2026 ዘቕረቦ ባህላውን ኣፋውን ያታታት፣ ስእላውን ንዋታውን ምርኢት፣ ከምኡውን ባሕራውን ሕርሻውን ጸጋታት ዘጠቓለለ ትሕዝቶ ካብ ነጋድያን ኣድናቖት ረኺቡ። ኣቦ ወንበር ኮሚቴ ባህሊ ኣቶ ሱሌማን ዩሱፍ ንባህላዊ ጸጋታት ብሄራት ትግረ፣ ሳሆ፣ ዓፈርን ብዳውየትን ዝውክል 16 ምርኢታት፣ ከምኡውን ናይ ብሄራት ትግርኛ፣ ትግረ፣ ዓፈር፣ ብዳውየትን ሳሆን ድማ ያታዊ ሙዚቃታት ቀሪቡ ከም ዘሎ ሓቢሩ። ስእላውን ንዋታውን ምርኢታት ንባሕራውን ሕርሻውን ጸጋታት ከም ዘንጸባርቕ ዝገለጸ ኣቦ ወንበር ኮሚቴ ኤግዚቢሽን መምህር ስዒድ ሳልሕ፣ ንቱሪዝማዊ ጸጋታት እቲ ዞባ ዘርኢ ስእልታት፣ ምስልታት እንስሳታት ዘገዳምን ጥንታዊ ህንጻታት ባጽዕን እውን ኣካል ናይቲ ትሕዝቶ ከም ዝኾነ ኣረዲኡ። ካብ ኮሚቴ ኣፋዊ ያታ ኣቶ ተኽለወይኒ ነጋሲ ድማ ንኹሉ ክሊ ዕድመ ሕብረተሰባት ረሻይዳ፣ ትግረ፣ ዓፈርን ሳሆን ዝምልከት ትሕዝቶ ቀሪቡ ከም ዘሎ ብምጥቃስ፣ ንንጥፈታት ባሕሪ፣ መጓሰ፣ ማሕረስን ካልእን ዝውክል ኣፋዊ ግጥምታት፣ ትረኻታትን ካልእን ከም ዝርከቦ ገሊጹ። ንድኮና ኣባይትን ወግዕታት ዞባ ሰሜናዊ ቀይሕ ባሕሪ ኣመልኪቶም ኣባላት ኮሚቴ ኣቶ ጀማል ኑር ኣሕመድን ወይዘሮ ራየት ዑስማንን ኣብ ዝሃብዎ ሓበሬታ፣ ንመነባብሮ ብሄራት ትግረ፣ ዓፈር፣ ሳሆን ረሻይዳን ዘንጸባርቕ ኣባይቲ ከምኡውን ዝተፈላለየ ወግዕታት ተዳልዩ ከም ዘሎ ኣብሪሆም። ካብ ዜናታት ሃገራዊ ፌስቲቫል ከይወጻና፣ ብመኮነን ሓበሬታን ጎስጓስን ሚኒስትሪ ምክልኻልን ሚኒስትሪ ዜናን ዝተዳለወ ስእላውን ንዋታውን ምርኢት ይቐርብ ኣሎ። ኣብቲ ንውርሻታት ገድሊ ማእከል ዝገበረ ትሕዝቶ፣ ካብ 1970ታት ክሳብ ናጽነት ዘገልገላ ሬድዮታት ርክብ፣ ኣብ ግዜ ሓርነታዊ ቃልሲ ኣሃዱታት ሕክምና ዝጥቀማሉ ዝነበራ ዝተፈላለየ መሳርሒታት፣ ብቋንቋታት ትግርኛን ዓረብን ዝተሰናደአ መጽሔታትን መጽሓፍትን፣ ከምኡውን መበገሲ መሳርሒታት ሙዚቃ ብመልክዕ ንዋት ቀሪቡ ኣሎ። ብዘይካዚ፣ ንተፈጥሮኣውን ሰብ ሰርሖን ጸገማት በዲህካ ስንቂ ናብ ኣሃዱታት ንምብጻሕ ንዝተሓልፈ ኩነታት፣ ኣብ ምምጻእ ናጽነትን ምውሓስ ሉዓላውነትን ዝተፈጸመ ቅያ፣ ከምኡውን ኣብ ልምዓት ሃገር ዝዕመም ዘሎ መደባት ዘንጸባርቕ ብቅብኣን ደረቕ ስእልን ዝተዳለወ ትሕዝቶ ኣካል ናይቲ ምርኢት እዩ። ኣባል መኮነን ሓበሬታን ጎስጓስን ሚኒስትሪ ምክልኻል መንእሰይ መትከል የማነ ንኤሪና ኣብ ዝሃቦ ሓበሬታ፣ እቲ ብንዋት ቀሪቡ ዘሎ ትሕዝቶ ኣብ ዝተፈላለያ ክፍልታት ሚኒስትሪ ምክልኻል ተዓቂቡ ዝጸንሐ፣ እቲ ደረቕ ስእልታት ድማ ምስ ሚኒስትሪ ዜና ብምትሕብባር ዝቐረበ ምዃኑ ኣብሪሁ። ነጋድያን ኣብ ዝሃብዎ ርእይቶ፣ እቲ ቀሪቡ ዘሎ ትሕዝቶ ኣብ እዋን ብረታዊ ቃልሲ ንዝነበረ መሳርሒታትን ኣብ ምምጻእን ምዕቃብን ናጽነት ዝተሓልፈ መስገደላትን ንኽርድኡ ከም ዝሓገዞም ብምጥቃስ፣ ናብ መጻኢ ወለዶታት ንኽሰጋገር ብቐዋምነት ዝዕቀበሉ ውሑስ ቦታ ክህሉ ተላብዮም። ኤርትራውያን ነበርቲ ሽወደን ዝኽሪ መበል 50 ዓመት ምምስራት ቤት ትምህርቲ ሰውራ ብልዑል ድምቀት ጸንቢሎም። ካብቲ ቦታ ዝበጽሓና ሓበሬታ ብመልክዕ ጸብጻብ ተወሃሂዱ ኣሎ። ሚካኤል ሓድጉ ከቕርቦ እዩ። ኤርትራውያን ነበርቲ ሽወደን ዕዙዝ ዝኽሪ ንሓድሽ ወፍሪ ህንጸት ሃገር ብዝብል ቴማ ብ 22 ሓምለ ኣብ ስቶክሆልም መበል 50 ዓመት ምምስራት ዝኽሪ ወርቃዊ ኢዮቤልዩ ምምስራት ቤት ትምህርቲ ሰውራ ጸንቢሎም። ኣብቲ ብማሕበር ዝተጠርነፉ ኣባላት ቤት ትምህርቲ ሰውራን ተጋደልትን ነበር፣ ከምኡ እውን ዕዱማት ዝተረኽብሉ ስነ ስርዓት ኣምባሳደር ኤርትራ ኣብ ሪፓብሊክ ኢጣልያን ተንቀሳቓሲ ኣምባሳደር ኣብ ሽወደንን ኣቶ ፍስሓጽዮን ጴጥሮስ ነቲ ጽምብል ዝምልከት መግለጺ ሂቡ። ኣቦ ወንበር ኣዋሃዲ ሽማግለ ሃገራዊ በዓላት ኣብ ስካንዲኔቭያ ኣቶ ኣለም ተኽለ ጊዮርጊስ ድማ ብኣካል ንዝተሳተፉን ብቐጥታ ፈነወ ንዝተኸታተሉን ዮሃና ድሕሪ ምባል፣ መደብ ዝኽርን ጦብላሕታን ምምስራት ቤት ትምህርቲ ሰውራ ብኹሉንትንኡ ዕዉት ንዝገበሩ ኣካላት ሞጊሱ። ኣብቲ ኣጋጣሚ ህዝባዊ ግንባር ሓርነት ኤርትራ ምድላብ ፍልጠት ኣገዳሲ መንጠሪ ባይታ ንኩሉንትናዊ ምዕባለ ምዃኑ ብምግንዛብ፣ ትምህርቲ ንጥቕሚ ሓፋሽ ዝብል ተበግሶ ወሲዱ፣ መደብ ምጥፋእ መሃይምነትን ስሩዕ ትምህርትን ንምዝርጋሕ ንዘካየዶ ጻዕሪ ዝምልከት መግለጺታት ከቕርብ ከሎ፣ ምምስራት ቤት ትምህርቲ ሰውራ ኣብዚ መዳይ እዚ ዓቢ ታሪኻዊ ቦታ ከም ዝሕዝ በሪሁ። እቲ ስነ ስርዓት ንኣመሰራርታ ቤት ትምህርቲ ሰውራ ዝነበረ ብድሆታትን ዝተሰግረ መስገደላትን ዝትርኽ ትሕዝቶ፣ ቃል ምስክርነት ተምሃሮ ቤት ትምህርቲ ሰውራ ነበር፣ ከምኡ እውን ንንጥፈታት ተምሃሮን ኣበርክቶ መምህራን ኣሊትን ዘንጸባርቕ ስእላዊ ምርኢት ዘጠቓለለ ነይሩ። ተሳተፍቲ ብወገኖም ቤት ትምህርቲ ሰውራ፣ ቤት ትምህርቲ ስነ ምግባር፣ ሃገራውነትን ወኒ ቃልስን ምንባራ፣ እቲ ውጽኢት ድማ ሎሚ ኣብ ኩሉ ጽፍሕታት ይረአ ከም ዘሎ ገሊጾም። ኣብ ንኡስ ዞባ ዓዲ ቀይሕ ብኣብነታውያን ሓረስቶት ዝለምዐ ምሩጽ ዘርኢ ድንሽ ብርኩት ምህርቲ ተረኺብዎ። ወኪል ኤሪና ሚልዮን ኣፈወርቂ ብመልክዕ ጸብጻብ ንዘዳለወቶ ትሕዝቶ ያሲን ሳልሕ። ኣብ ንኡስ ዞባ ዓዲ ቀይሕ ኣብ ዝሓለፈ ሽዱሽተ ኣዋርሕ ብኣብነታውያን ሓረስቶት ኣብ 20 ሄክታር ዝለምዐ ምሩጽ ዘርኢ ድንሽ ብርኩት ምህርቲ ተረኺብዎ። እዚ ኣብ ወርሒ ጥቅምቲ 2025፣ ወርሒ ለካቲት 2026 ኣብ ምምሕዳራት ከባቢ ተኾንዳዕ፣ ማእለውያ፣ መንደፈራ፣ ሓይነባን ኣውህነን ን36 ሓረስቶት ዝተዓደለ 402 ኩንታል ካልኣይ ወለዶ ኤሌክትራ 5226 ኩንታል እዩ ተሓፊስዎ። ክኢላ ልምዓት ኣሕምልትን ፍረታትን ኣቶ መንግስተኣብ ኣርኣያ፣ መንግስቲ ነቶም ሓረስቶት ካብቲ ኣብ ዕዳጋ ዘሎ ዋጋ ብ25 ሚእታዊት ወሲኹ ከም ዝገዝአሎም ብምሕባር፣ ኣብ መኽዘን ካብ ዝኣተወ ዘርኢ እቲ 645 ኩንታል ናብ ንኡስ ዞባታት ሰገነይቲ፣ ሰንዓፈ፣ ደቀምሓረ፣ መንደፈራ፣ ዓዲ ዃላን ከም እተላእከ ሓቢሩ። ምሩጽ ዘርኢ ድንሽ ዝተጠቀሙ ሓረስቶት ካብ ሓደ ኩንታል ልዕሊ 15 ኩንታል ከም ዝረኽቡን ምስ ምልምማድ እናዘየደ ይኸይድ ከም ዘሎን ብምጥቃስ፣ ዝተረኽበ ምህርቲ ንዘርኢ ምእንቲ ከገልግል ኣብ ከተማ ዓዲ ቀይሕ ኣብ ዝርከባ ኣርባዕተ መኽዘናት ከም ዝዕቀብ ኣብሪሁ። ሓላፊ ሕርሻ ኣብቲ ንኡስ ዞባ ኣቶ ዮሃንስ ክፍለማርያም ብወገኑ፣ ኣፍልጦን ተጠቃምነትን ምብዛሕ ዘርኢ ድንሽ ካብዚ ዘለዎ ንኽዓቢ ብደረጃ ንኡስ ዞባ ዝነጥፍ ማሕበር ከም ዝቖመ ኣፍሊጡ። ኣብ ንኡስ ዞባ ዓዲ ቀይሕ ኣብ 2017 ብሓደ ሓረስታይ ዝተፈተነ ምሩጽ ዘርኢ ድንሽ ኣብዚ እዋንዚ ልዕሊ 57 ኣብነታውያን ሓረስቶት የዘውትርዎ ከም ዘለዉ ክኢላታት ይገልጹ። ብኻልእ ወገን፣ ሚኒስትሪ ሕርሻ ኣብ ንኡስ ዞባ ዓዲ ቀይሕ 80 ኩንታል ምሩጽ ዘርኢ ስርናይ ብንኡስን ርቡሕን ቃጽዖ ሕርሻ ኣብ 114 ሄክታር ንኽዝራእ፣ ኣብ ሽዱሽተ ምምሕዳራት ከባቢ ንዝርከቡ 530 ሓረስቶት ብርትዓዊ ዋጋ ከም ዝዓደለ ክኢላ ንኡስን ርቡሕን ቃጽዖ ሕርሻ ኣቶ ተስፉ ጠዓመ ሓቢሩ። ዘይምቹ ቅርጺ መሬትን ዘይምጥርናፍ ዓድታትን ኣብ ዝወሃብ ኣገልግሎት ብሓፈሻ፣ ኣገልግሎት ጥዕና ድማ ብፍላይ ኣዝዩ በዳሂ ስለ ዝኾነ፣ ህዝቢ ኣብ ማእከላይ ቦታ ክጥርነፍ ሓላፊ መደበር ጥዕና ሸጋሊ ንኡስ ዞባ ኣስማጥ ነርሲ ኢብራሂም ጅምዕ ጸዊዑ። መደበር ጥዕና ሸጋሊ ኣብቲ ከባቢ መሰረታዊ ፍታሕ ብምፍጣራ፣ ኣብ ትካል ጥዕና ናይ ዝሓርሳ ኣዴታት መጠን ብኣስታት 10.5 ሚእታዊት፣ ክትትል ቅድሚ ሕርሲ ናይ ዝገብራ ነፍሰ ጾራት ድማ ብ17.7 ሚእታዊት ዕብየት እኳ እንተረኣየ፣ ዘይተሸፈነ ከባቢታት ስለ ዘሎ፣ ፋሕ ኢለን ዘለዋ ዓድታት ናይ ምጥርናፍ መደብ ብዝለዓለ ክድፍኣሉ ተላብዩ። ህዝቢ ኣብ ሜላታት ምክልኻል ሕማም ዓሶ ዘለዎ ንቕሓት ሳላ ዝበረኸ፣ መጠን መልከፍቲ ትሕቲ ዜሮ ወሪዱ ከም ዘሎ ዝሓበረ ነርሲ ኢብራሂም፣ ኮም ዝመርሖ ሓበራዊ ጽሬት ንምርግጋጽ ብዝተገብረ ጻዕሪ፣ እቲ ሸፈነ 85 ሚእታዊት በጺሑ ከም ዘሎ ኣብሪሁ። ኣብ መወዳእታ ብደረጃ ኮም ብዝተወስደ ተበግሶ፣ እታ መደበር ጸሓያዊ ጸዓት ሳላ ዝተዋደደላ፣ ሸፈነ ክታበት ኣብ ትሕቲ 5 ዓመት ዝዕድሚኦም ህጻናት 100 ሚእታዊት ከም ዝበጽሐ ገሊጹ። ኣብ ወርሒ ሓምለ 2022 ዝተኸፍተት መደበር ጥዕና ሸጋሊ ንዓድታት ሓወፂ፣ ሸጋሊ፣ ኣክዋር፣ ኣስማጥ፣ ቁሸን ምልምልታን ኣገልግሎት ትህብ። ዝኸበርኩም ተኸታተልቲ፣ ዝስዕብ ኣህጉራዊ ዜናታት። ባይቶ ወከልቲ ህዝቢ ኣሜሪካ ማለት ኮንግረስ ኣብ 2027 ንጽላት ምክልኻል ዘገልግል 1.15 ትሪልዮን ዶላር ክስላዕ ደጊፉ። ኣባላት እቲ ባይቶ ብ22 ሓምለ ኣብ ዘካየደዎ ኣኼባ ነቲ ንድፊ እማመ 216 ብ212 ድምፂ ከም ዘሕለፍዎ ተፈሊጡ ኣሎ። ፕሬዚደንት ዶናልድ ትራምፕ ንዝመጽእ ዓመት ንጽላት ምክልኻል 1.5 ትሪልዮን ዶላር ክስላዕ እማመ ምቕራቡ ዝዝከር እዩ። ዝዓበየ ክፋል እቲ ባጀት ዘመናዊ ኣጽዋር ንምፍራይ፣ ብቐንዱ ድማ ዝተራቐቐ ሚሳይላትን ደብደብቲ ነፈርትን ንምምዕባል ከም ዝውዕል ይሕበር። ባጀት ምክልኻል ኣሜሪካ ዓመታዊ እናወሰኸ ይኸይድ ከም ዘሎ ዝጠቐሱ ጸብጻባት፣ ኣብ ዝሓለፈ ዓመት ልዕሊ 950 ቢልዮን ዶላር፣ ኣብዚ ዓመት እዚ ድማ ናብ ኣስታት 1 ትሪልዮን ዶላር ክብ ከም ዝበለ የረድኡ። ኲናት ዩክሬንን ቅልውላው ዞባ ማእከላይ ምብራቕን ካብ ቀንዲ ምኽንያት ምውሳኽ ባጀት ምክልኻል ኣሜሪካ ምዃኖም ክኢላታት ይጠቕሱ። ካብ 2022 ናብ ዩክሬን ልዕሊ 75 ቢልዮን ዶላር ዝግመት ወተሃደራዊ ደገፍ ዝለኣኸት ኣሜሪካ፣ ካብ መወዳእታ ዝሓለፈ ወርሒ ለካቲት ኣንጻር ኢራን ኣብ ዝተካየዶ ዘላ ወተሃደራዊ ወፍሪ ድማ ኣስታት 38 ቢልዮን ዶላር ወጻኢ ገይራ ኣላ። ህዝባዊት ሪፓብሊክ ቻይናን ብሪጣንያን ፍልልያተን ብምጽባብ ኩሉ መዳያዊ ዝምድነአን ንምድንፋዕ ክሰርሓ ምዃነን ሓቢረን። እዚ ዝተገልጸ ሚኒስተራት ጉዳያት ወጻኢ ክልቲአን ሃገራት ጎኒ ጎኒ ዋዕላ ሚኒስተራት ጉዳያት ወጻኢ ሃገራት ኣስያን ሎሚ 23 ሓምለ ኣብ ፊሊፒንስ ኣብ ዘካየድዎ ዝርርብ እዩ። ክልቲኦም ሚኒስተራት ኣብ ርክቦም ሃገራቶም ኣብ ጽላታት ንግዲ፣ ጥዕና፣ መራኸቢታትን ካልእን ንዝጸንሐን ምትሕግጋዝ ከስፍሓ ምዃነን ሓቢሮም። ብሪጣንያ ንግዳዊ ዝምድና ክልቲአን ሃገራት ንምድንፋዕ ንኩባንያታት ሃገሩ ምቹእ ባይታ ክትፈጥር ሚኒስተር ጉዳያት ወጻኢ ቻይና ዋንግ ዩ ጸዊዑ ኣሎ። ቻይናን ብሪጣንያን ኣብ 2025 ልዕሊ 134 ቢልዮን ዶላር ዝግመት ንግዳዊ ምልውዋጥ ከም ዘካየዳ ጸብጻባት የረድኡ። እዚ ከምዚ ኢሉ እንከሎ፣ ሚኒስተራት ጉዳያት ወጻኢ ቻይናን ብሪጣንያን ኣብ ዞባውን ዓለማውን ጉዳያት ብሓፈሻ፣ ኣብ ኩነታት ዩክሬንን ዞባ ማእከላይ ምብራቕን ድማ ብፍላይ ዘትዮም። ኤውሮጳ ሕብረት ንኣሜሪካዊ መርበብ ሓበሬታ ጉግል ብምጉዳል እምነትን ምጥሓስ ሕጋጋትን ንግድን ኣስታት 1 ቢልዮን ዶላር ተወሳኺ መቕጻዕቲ በይኑሉ። እቲ ትካል ዕዳጋታት ንምብሓትን ኣታዊታቱ ንምኽዕባትን ካብ ሕጊ ወጻኢ ክነጥፍ ከም ዝጸንሐ ብምኽሳስ እዩ ኤውሮጳዊ ሕብረት ነቲ ስጉምቲ ወሲዱ። ይኹን እምበር፣ ነቲ ክሲ ዝነጸገ መርበብ ሓበሬታ ጉግል ይግባይ ክብል ምዃኑ ኣፍሊጡ ኣሎ። ኤውሮጳዊ ሕብረት ኣብ ዝሓለፈ 10 ዓመታት ነቲ መርበብ ብተመሳሳሊ ክሲ ብጠቕላላ ልዕሊ 11 ቢልዮን ዶላር ከም ዝቐጽዖ ጸብጻባት ይሕብሩ። እቲ መርበብ ኣብ 2024 ኣስታት 350 ቢልዮን ዶላር፣ ኣብ 2025 ድማ ልዕሊ 400 ቢልዮን ዶላር ኣታዊ ከም ዝረኸበ ይግለጽ። ኤውሮጳዊ ሕብረት ንንጥፈታት ጉግል ብዕቱብ ይከታተሎ ከም ዘሎ ብምጥቃስ፣ ተመሳሳሊ ጌጋታት ከይፍጽም ኣጠንቂቑ ኣሎ። ኣሜሪካን ስዑዲ ዓረብን ኣብ ምምዕባል ኒውክሌሳዊ ጸዓት ዘተኮረ ስምምዕ ከቲመን። እቲ ንኩባንያታት ኣሜሪካ ዓቢ ናይ ወፍሪ ዕድል ከም ዝፈጥር ዝተገልጸ ናይ ቢልዮናት ዶላር ውዕል፣ ስዑዲ ዓረብ ንሰላማዊ መዓላ ዘገልግል ኒውክሌሳዊ መደባት ክህልዋ ዘፍቅድ ምዃኑ ተገሊጹ። እዚ ስምምዕ እዚ ኣሜሪካ ኣብ ዞባ ማእከላይ ምብራቕ ባይታ ብምጥጣሕ ጽልዋ ቻይናን ካልኦት ሃገራትን ንምቁጽጻር ክሕግዛ ከም ዝኽእል ይሕበር። ኣሜሪካ ንሰላማዊ መዓላ ምዃኑ ንዝግለጽ ኒውክሌሳዊ መደባት ኢራን ንምዕናው ወተሃደራዊ ወፍሪ ተካይድ ከም ዘላ ዝፍለጥ እዩ። ኣባል ሃገራት ቁጠባዊ ውድብ ምዕራብ ኣፍሪቃ ማለት ኤኮዋስ ናይ ሓባር ባጤራ ክጥቀማ ምዃነን ሓቢረን። መራሕቲ ናይተን ሃገራት ኣብ ሰራልዮን ከካይድዎ ኣብ ዝቐነዩ ኣኼባ ኣብቲ ጉዳይ ኣብ ምርዳእ ከም ዝበጽሑ እዩ ዝግለጽ ዘሎ። እቲ ውጥን ካብ ዝመጽእ ዓመት ክትግበር ከም ዝኽእል እኳ ግምታት እንተሎ፣ ኣብ መንጎ ኣባላት ክፍጠር ብዝኽእል ፍልልያት ክሰምር ዘሎ ተኽእሎ ጸቢብ ምዃኑ ግና ይእመት። ማሊ፣ ቡርኪና ፋሶን ኒጀርን ኣብ 2025 ካብቲ ዞባዊ ውድብ ምውፅአን ዝፍለጥ እዩ። ቁጠባዊ ውድብ ምዕራብ ኣፍሪቃ ኣብዚ እዋን እዚ ንናይጄርያ፣ ቤኒን፣ ኣይቨሪ ኮስት፣ ጋምቢያ፣ ጋና፣ ጊኒ፣ ላይቤርያ፣ ሴኔጋል፣ ሴራሊዮን፣ ኬፕ ቨርደን፣ ቶጎን ጊኒ ቢሳውን ይሓቁፍ። ጀርመንን ናይጄርያን ኣብ ቃልሲ ኣንጻር ሽበራ ዘተኮረ ስምምዕ ከም ተፈራረማ ገሊጸን። ሚኒስተራት ጉዳያት ወጻኢ ክልቲኤን ሃገራት ትማሊ 22 ሓምለ ኣብ ከተማ ኣቡጃ ናይጄርያ ኣብ ዘካየድዎ ዝርርብ፣ ሃገራቶም ጸጥታዊ ዝምድነአን ብምድንፋዕ ሽበራ ንምጥፋእ ከም ዝተሓጋገዛ እዮም ኣፍሊጦም። ጀርመን ነቲ ስምምዕ ንምፍጻም ክትገብሮ እትኽእል ደገፍ ብዝርዝር እኳ እንተዘይገለጸት፣ ኣስታት 12 ሚልዮን ዶላር ሓገዝ ከም ትልእኽ ግና ኣረዲኣ። ሽበራ ንምቅላስ ኣብ ዞባ ምዕራብ ኣፍሪቃ ክካየድ ዝጸንሐ ግዳማዊ ምትእትታው ነቲ ጸገም መሊሱ ከም ዘጋደዶ ናይ ቀረባ ተዓዘብቲ ይገልጹ። ፈረንሳ ብምኽንያት ምቅላስ ሽበራ ኣብ ሃገራት ዞባ ሳሕል ከተካይዶ ዝጸንሐት ወተሃደራዊ ወፍሪ ዕላምኡ ከይወቕዐ ከም ተዛዘመ ኣይርሳዕን። ኣብ መንጎ ኣባል ሃገራት ክግበር ዝኽእል ዞባዊ ምትሕብባር ሽበራዊ ተርእዮ ንምግታእ ዝሓሸ ኣማራጺ ምዃኑ ክግለጽ ጸኒሑ እዩ። ግሪኽን ፖርቱጋልን ኣብ ጽላት ምክልኻል፣ ጸጥታን ቁጠባን ዘተኮረ ስምምዓት ተፈራሪመን። እቲ ስምምዓት ቀዳሞት ሚኒስተራት ክልቲኤን ሃገራት ትማሊ 22 ሓምለ ኣብ ከተማ ኣቴንስ ግሪኽ ኣብ ዘካየድዎ ዝርርብ እዩ ተኸቲሙ። ብመሰረት እቲ ስምምዕ ክልቲኤን ሃገራት ወተሃደራዊ ንዋት ብሓባር ከፍርያ፣ ሓባራዊ ልምምድ ከካይዳን ወተሃደራዊ ቴክኖሎጂ ክለዋወጣን እየን። ብዘይካዚ ክልቲኤን ሃገራት ቁጠባዊ ዝምድነአን ንምምዕባል ንግዳዊ ምልውዋጥን ወፍርን ክብ ከብላ ምዃነን ኣፍሊጠን። እዚ ከምዚ ኢሉ እንከሎ፣ ግሪኽን ፖርቱጋልን ኣብ ምግታእ ሳዕቤናት ክሊማዊ ነውጺ፣ ብቐንዱ ኸኣ ኣብ ምቅላስ ሳዕቤናት ባርዕ መሮርን ዕለቕለቕን ክተሓጋገዛ ምዃነን ኣብቲ ርክብ ሓቢረን። ብመሰረት እቲ ስምምዕ፣ ሳዕቤናት ክሊማዊ ለውጢ ንምምካት እትሰርሕ ጉጅለ ክኢላታት ከቑማ፣ ኣብ እዋን ሓደጋ ድማ ሓባራዊ ስርሒት ከካይዳ እየን። ግሪኽን ፖርቱጋልን ኣብዚ እዋንዚ ብሓደጋታት ባርዕ መሮር ብኸቢድ ተጠቒዐን ካብ ዘለዋ ሃገራት ኤውሮጳ ምዃነን ጸብጻባት ይጠቕሱ። ዝኸበርኩም ተኸታተልቲ፣ ዜና ንምፍጻም ኣርእስታቱ። ዞባ ሰሜናዊ ቀይሕ ባሕሪ ኣብ ፌስቲቫል 2026 ዘቕረቦ ትሕዝቶ ካብ ነጋድያን ኣድናቖት ረኺቡ። ኤርትራውያን ነበርቲ ሽወደን ዝኽሪ መበል 50 ዓመት ምምስራት ቤት ትምህርቲ ሰውራ ጸንቢሎም። ኣብ ንኡስ ዞባ ዓዲ ቀይሕ ብኣብነታውያን ሓረስቶት ዝለምዐ ምሩጽ ዘርኢ ድንሽ ብርኩት ምህርቲ ተሓፊስዎ። ባይቶ ወከልቲ ህዝቢ ኣሜሪካ ኣብ 2027 ንጽላት ምክልኻል ዘገልግል 1.15 ትሪልዮን ዶላር ክስላዕ ደጊፉ። ቻይናን ብሪጣንያን ኩሉ መዳያዊ ዝምድና ንምድንፋዕ ክሰርሓ ምዃነን ሓቢረን። ኤውሮጳዊ ሕብረት ንመርበብ ሓበሬታ ጉግል ኣስታት 1 ቢልዮን ዶላር ተወሳኺ መቕጻዕቲ በይኑሉ። ዝኸበርኩም ተኸታተልቲ፣ ዜና ተፈጺሙ። ምስ ዝተርፉ መደባትና ሰላም።